بوتا እግዚአብሔር محداري نتنا يعقوب سلطان كساعد ركبسي بحقنا بدكان بيتي آتون أمن صف عراتي أيديبن نعينتي دقاس نخور عينيون سلمتايهبن إلو نتنا يعقوب سلطان كم تما بزعي ذكرلو إنه بزعبا أب إفريتا سمعنا أمرر يعير رخبنا إياه نام محضرو نقطو أمرقز أقرو نسكد وقديابهير نسخان تاوت حيلخان تنس نابوتا رفتخان كهنات كاز صدق يلبسو قدسان كاد دما إلي بلو من تداويت باريا خيلكا قز كبوخا أي تملس جابهير نداويت كفر كرسخا أبزوفانكا فأمت إيه ولدكا خيداني نتي زمهروم مسكرين انت هالوه ولدوم دما أبزوفان كان حواري قمت يوم إلو بحكم حاللو كاو أي كرحقن يوم جابهير نسيون حري ويمو محلر يوخد كون بهاقا زي أنا حوار معرفتيا به جايا يمو أبزي أخنبري نسي سايا أتبقى خوارخو لذي خاتاتا انجيرا خسكبومي نخاهناتا مدحان كلبسومي قدسانا خا بحاقوس للكبليوم أرن داويد كوكولي نقبوئي مبرهتي أدالخو صلاتو نوري كلبسومي لعليو قنا زود خنس أوارقيو هالليليا آمين هالليليا. Behold, what is so good or what is so pleasant as for brothers dwelling together? It is as ointment upon the head that came down upon the beard of Aaron that came down to the fringe of his clothing, as the dew of Hermon that comes down upon the mountain of Zion. For there the Lord commanded the blessing and the life forever. Hallelujah. Amen. مزمور 234 إنه أتم بليتي أبيت እግዚአብሔር تقومو كلكم بارت እግዚአብሔር بارخوه أداوكونا مقدس العلو እግዚአብሔር كابارخوه سماء مدرن زقبره እግዚአብሔር كابصيني بارخكا هاليلويا آمين هاليلويا. أبتقب رباطات بابلون قامتنا نتيون من ذكرنا بخينا مسون قطاتنا أبتي أبا زلو عولا سألنا إتهم زمارخونا ناي مزمور قالات كبانا دليو إتهم سكايتنا وين حدا مزمور صيون زمرنا نابلو كنحقوز لمنونا كما قرنا أمو مزمور እግዚአብሔር أب مدري قوانا خنزمر يروساليمي انت رسيكس يمانيتي إيدي ترسعني انت زي كيراكي إن يروساليم كأحاليفا كل حاجوسي انت زي غرياس مرحاسي أب تنحاجي تتعبق وእግዚአብሔር نوتهم أفرسو كسامس سرتا أفرسوا زبالو داكي إيدوم معالت يروساليم ذكرهم أتي كتعنوي زلوكو قال بابلون حنا أتي زغبركنا زي فرياكي مسجون إيو نحساناتكي حيزو أب حوي كتفلخهم مسجون إيو هاليلويا آمين هاليلويا. مزمور 130 شمنتن ملو لبي أمسكنك أب قدمي أمالختي مسجانا الزمر نقلات كحلقة كله سمكا عبي خايو إيخا أمو ناب قدس مقدسكا أبيلكا سجد كسجد نسمكا سلسهل خان حقي إلي كمسجنو إيه بتازو وعكو إلا معالتي مملس اللي أتباب عني نفسي أبرت علي ويتاي لومي كلهم نجستات مدري قالت كأف سمعهم كمسجنو خايو كبري جزابي هير عبي أمه بزعبا من قدتات جزابي هير كزمر يوم جزابي هير لعل أمه نتحته يريو نعبيات كابرحو يهلو ما أكل مكرا أخوة أنت خطو نسخة هياو تقبرني إيتكا
ካብ ኩሉ ካብ ኩራ ጸላእተይ ትዝርግሖ የማነይቲ ኢድካ እውን ተድህነኒ እግዚኣብሔር ክፍጽሞለይ እዩ ጐይታየ ስጋኻ ጸጋኻ ንዘለዓለም ይነብር ተግባርካ ኣይዳውካን ኣይትሕደጎ ሃሌሉያ መዝሙር 141 ጐይታዬ ናባኻ እውለኹ ቅልጢፍካ ምጸኒ ክጽዋዓካ ከለኹ ንድምፀይ ጽንበሎ ጸሎተይ ኣብ ቅድሚኻ ከም ዕጣን ምልዓል ኢደይ ከም መስዋዕቲ ምሸት ይኹን ጐይታዬ ንኣፈይ ቀፈይር ግበረሉ ደዌ ከናፍረይ ይሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይትዘንብሎ ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይውቅዓኒ ለውሃት እዩ ይዝለፈኒ ዘይት ርእሲ እዩ ርእሰይ ኣይዕብዮ ጸሎተይ ገና ብእከዮም እዩ ፈረቶም ብገደል ንጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ኣጽንትና ከምኡ ኣብ ኣፍ ሲኦል ተበተነ ኦ እግዚኣብሔር ጐይታዬ ኣዒንተይ ናባኻ እየን ናባኻ ውከል ኣለኹ ነፍሰይ ኣይትኽዓዋ ካብቲ ብምሉእ ልበይ ኣመስግነካ ኣብ ቅድሚ ኣማልኽቲ ምስጋናኻ ይምር ብምሉእ ልበይ ኣመስግነካ መሰንቆታት ካብ ዘጻወዱለይ ዘጻወዱለይ መጻወድያን ካብ መፈንጥራ ገበርቲ እከይ ሓልወኒ ኣነ ክሓልፍ ከለኹስ ረሲዓን ኣብ መጻወዲኦም ይወድቁ ሃሌሉያ አሜን ሃሌሉያ መዝሙር 142 በአውታ ናብ እግዚአብሔር እዊ ብድምፀይ ናብ እግዚአብሔር ምህለል ኣለኹ ጓህየይ ኣብ ቅድሚኡ ክእው ሽጋረይ ኣብ ቅድሚ ነግር መንፈሰይ ኣብ ውሽጠይ ምስማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሃቡለይ ኣብ የማን ጠመት እሞ ርኤ ዝፈልጠኒ የልቦን መቆቢ ሰዓንኩ ንነፍሰይ ግዲ ዝገብረላ የልቦን ወ እግዚኣብሔር ናባኻ ኣዊኹ ንስኻ መቆብየይ ኣብ ምድሪ ሕያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣብያተይ ስማዕ ሃይሎምን እዮም እሞ ካብ ሰጎግተይ ኣናግፈኒ ንስምካ ከማሱስ ንነፍሰይ ካብ ማእሰርቲ ካብ ሰጎግተይ ኣናግፈኒ ንስምካ ከማሱስ ንነፍሰይ ካብ ማእሰርቲ ኣውፃእያ ሰናይ ክትገበረለይ ኢኻ እሞ ጻድቃን ክኸቡን እዮም ሃሌሉያ አሜን ሃሌሉያ Praise the Lord, for a peace psalm is good. A peace psalm is good. Let praise be sweet unto our God. The Lord builds up Jerusalem, and he will gather together the dispersed of Israel. He heals the brokenhearted and binds up all their fractures. He numbers the multitude of stars and calls them all by names. Great is the Lord, and great is his strength. His understanding is infinite. The Lord lifts up the meek, but brings sinners down to the ground. Begin the song to the Lord with thanksgiving. Sing praises to our God on the harp. He who covers the heaven with clouds, who prepares rain for the earth, who causes grass to spring up on the mountains, and green herb for the service of men, who gives food to the cattle and to the young ravens that call upon him. He will not take pleasure in the strength of a horse, nor will he be well pleased with the legs of man. The Lord will take pleasure in those who fear him, and in those who hope in his mercy. Amen. Alleluia. Amen. Abel. Psalm 147. Praise the Lord, O Jerusalem. Praise your God, O Zion, for he has strengthened. 48. Oh, 146. Praise the Lord, for a psalm is good. Let praise be sweet unto our God. The Lord builds up Jerusalem, and he will gather together the despaired of Israel. He heals the brokenhearted and binds up all their fractures. He numbers the multitudes of stars and calls them all by name. Great is the Lord, and great is his strength. His understanding is infinite. The Lord lifts up the meek, but brings sinners down to the ground. Begin the song to the Lord with thanksgiving. Sing praises to our God in the harp. He who covers the heavens with clouds, who prepares rains for the earth, who causes grass to spring up to the mountains, and green herb for the service of men, who gives food to the cattle,
and to the young ravens that call upon him. He will not take pleasure in the strength of a horse, nor will he be well pleased with the legs of a man. The Lord will take pleasure in those who fear him and in those who hope in his mercy. Amen. Hallelujah. Amen. Amen. Hallelujah. مزمور 148 هللويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማይ ሰማያትን ኣብ ልዕሊ ሰማያ ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣስሓትያን ግመ ቃልኡ ተስልጥ ወብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ጽሕድታትን ኩልኹም ኣራዊት ኩላትኩም እንስሳ ለመም ትብሉ ነፈርቲ ዓዋፍን ነገሳት ምድርን ኩልኹም ኣሕዛብን መሳፍንትን ኩላትኩም ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግነሎ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ተስባቲ ከወንጌል ሉቃስ ምዕራፍ 2 ካብ ቁጥር 15 ክሳብ 32 ነው ድማ በኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤልን ጽበ ነበረ መንፈስ ቅዱስ ማዕ ነበሮ ንትመሲ እግዚአብሔር ከይራእዮ ሞት ከም ዘርኢ ድማ መንፈስ ቅዱስ ተገሊጹሉ ነበረ መንፈስ ከኣና ቤተ መቅደስ መጽ ወለድነት ኢየሱስ ሕፃን ከም ጽርዓት ሕግ ገብሩሉ ምስኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝንዳበሎ ባረኾ ወጎይታይ ነተናኣዛብ ምግላጽ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከዓይንተይ ካብ ረኣያስ ሕጂ ከም ትዘረበኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሰይር ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን ክፍልታት ጸሎት እነሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ክኹናነን ንፍርዲ ብቑዕ ስለ ዝኾነ ብዙሓት ሓጢኣተኛ ኣርዕድን ኣንቀጥቅጥን ኣለኹ ግና ኸኒ ነፍሰይ ጌና ኣብ መሬት ኮለኺ ካብ ሓሎኽሲ ተነስሒ ምኽንያቱ መሬት ኣብ መቓብር ኣይወድስን እዩ እሞ ከኣኒ ክዝክሮ የልቦን ኣብ ካብ ገሃነብ ከመስግኖ የልቦን እሞኒ ኣብ ድቃስ ትህኪት ተንሲእኪ ናብ መድሓኒኺ ብንስሓ ኣምላኸይ መሓረኒ ኣድሕነኒ እናበልኪ ተማሕፀን ስብሓት ለኣብ ወወልድ ወመንፈስ ቅዱስ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምኽንያት መሃለወክ ነይሩ ግን እቲ ጽዩፍ ዝኾነ ተግባራት ሕማቕ ከይከይ ኣብ ቅድሚቲ ሓቀኛ ምዝቕላዕ ኣብ ዓራት ሓጢኣት ተጸጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ እስንብድ ነቲ ዘለኣለማዊ ፍርድኻ እንብርከኽ በቲ መለከታዊ ነጸብራቃዊ ብርሃንካ አንቀጥቅጥ ኣለኹ ኣነ ሕሱም ድኖስ
ኣብ ዓራተይ ደቂሰ ዘለኹ ኣብ ህይወተይን ዘይቅዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቕዓኹ ኦ ኣምላኽ ኣነ ገበነኛ እየ እሞ ይቕረ በለለ ይብል ኣለኹ። ይእዜኒ ወዘልፈኒ ወለዓለም ዓለም ኣሜን። ኦ ንጽሕቲ ናብ ባርያኺ ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነታ ህምምቲ ነፍሰይ ብከንቱነት ኣዝዩ ህዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ደስ እያ። ምክንያቱ ንስኺ ከኣሊትን ምህረት ትልምን ኣላይት ኣደኒኺ ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። Graciously accord, O Lord, to keep us this night without sin. Blessed are you, O Lord, God of our fathers, and exceedingly blessed and glorified be your name forever. Amen. Let your mercy, O Lord, be upon us according to our hope in you. For the eyes of everyone wait upon you, for you give them their food in due season. Hear us, O God, our Savior, the hope of all the regions of the earth. And you, O Lord, keep us safe from this generation and forever. Amen. Blessed are you, O Lord, teach me your statutes. Blessed are you, O Lord, make me understand your commandments. Blessed are you, O Lord, enlighten me with your righteousness. Your mercy, O Lord, endures forever. Despite not, O Lord, the work of your hands. You have been my refuge from generation to generation. I asked the Lord and said, have mercy on me. Hear my soul, for I have sinned against you. Lord, I have fled unto you. Save me and teach me to do your will, for you are my God, and with you is the fountain of life. In your light shall we see light. Let your mercy come unto those who know you, and your righteousness unto the upright in heart. To you belongs blessing, to you belongs praise, to you belongs glory, O Father, Son, and Holy Spirit, existing from the beginning, now and forever and ever. Amen. It is good to give thanks to the Lord and to sing praises unto your name, O Most High, to show forth your mercy every morning and your righteousness every night. Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father, and to the Son, and to the Holy Spirit, now and forever, and to the ages of all ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us our sins. O Lord, forgive us our iniquities. O Lord, forgive us our trespasses. O ጎይታ ንሕማት ህዝብኻ ኣብፅሐም ሞመን ትቕድስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ ኦ ካብ ሓጢኣት ንጹህ ዝኾንካ ጎይታ መሓረና ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና ልማኖና ከዓ ተቐበለልና ክብርን ምስጋናን ብፍጹም ማዕርግ ቅድስና ንዓኻ ይግባእ ኣሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባረኸና ኣሜን ኦ ጎይታ ብቕዓት በረና ምስጋና ከምዚ ኢልና ንጽልይ ኣብ ሰማያት ነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ትኩን ከምኡ ድማ ምድሪ ይኹን ዕለትን ጌራና ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ርእስና ተገልና ክፉኣት ነበረ ፈተና ይትፈትና መንግስትን ኃይልን ክብርን ዘለዓለም ናትካ እዩ አሜን ወዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለው ፈልና እግዚአብሔር ተባረክ ጌታ ሰራዊት ሰላም ለክለው ስርካውን ስብረት ፍረከር ስኹምብሮ እግዚአብሔር ምሳኸ የፍስት ደስ በልኪ ኃጢአትና ሰሪየልና ነፍት ወደቀ ኢየሱስ ክርስቶስ መንታና ምሕረት ለምንልና አሜን O ቅዱስ ይምልተጸጋ ኩሉ ጊዜ ድንግል ዝኾንኪ ወላዲተ አምላክ አደ ክርስቶስ ሰላም ንብለኪ ምንቲ ኃጢአትና ካሕደገና
نافقود ودخي صلوتنا عرقلنا ناخاك يا برهان يسوع كريستوس أملاكنا زبدة لنا قدس دنجل سنام نبلاكي نحاتيات نفسنا حادقو كمهرنا نام قويتا لمننا او قدس دنجل ماريام ولاريت أملاك نزرئي سب امنتي عمالاديت نابو دخي يسوع كريستوس بحرقة هاتيات كتساقونا لمننا او نحاكي نقستي دنجل سنام نبلاكي او نماني الأملاكنا زبدة لنا قرعات كزر إنا سلامتا نعبرلكي او دنجل بقويتنا يسوع كريستوس تتعاملت أمالاديت حتى أدنى منتي كحدقلنا تذكرنا متوي صلوت هيمانوت او عد حقنيا برهان نخبركي او قدس دنجل وايت أملاخ مدهن علم سلازولت كلنا مزيخ عن نفسنا سلازت حننا نمسجنكي او قيتانا نجوس او قيتانا نجوسانا مدهننا يسوع كريستوس خبري نعها يهون نسها نهواريات مغوسوم نسمعتات أخليلوم نتعتكان إللتوم نبيت كريستيان صنعات نحاتان هدقت بحدا زملكوتو سلوس قدوس نبسر نسجدلون نخبرون او قويتا مهرنا او قويتا بارخنا آمين آمين كله بزحز سمان مدرن زرقان زرقان بزفترة بحدا الزيابير أبن نعم بيسوس كريستوس علم تفترة مسؤوله بزخنة ولا واحد ون نعم رابرهان زترخ وبرهان رابحت عني أملاخ زترخ أملاخ زتولدن برفطور زيكونه بملوتراتو مسعى معرض زخنة كله بزتفترة بزيت رأودينا عبزي مدري زلو يخون ويس عب سماي زلو من بزيت زتفترة يلبون منتانا منتي سب منتي دحنتنا ترى سماع زورده بمنفس قدوس تراب تدسدن دل مريم سراد لبس سب كونه دما بزمن منتناوي بيلاطوس منتانا تسأل حمامه مكارا مسرال تقبله موت تقبل عبد السات مصحفتي كم تصحفه أما بلسال سمعتي كم متات فريد تنسى بخبري نفس ما عرض أبي ما نبوط ومتى كم بحدشني هوان المتانين فريد بخبري كم تسيو نمن جسون موداتها يبلون قويتان محوين بزخانة شاب عبز سرطة هنفس ردسون نعمن مسعبين ولدن نسندلون نمسرنون بنبيات زد زاربيو لعلي خلو نهاوريات رواية بزخانة بحندي قدس بترسيان نعمن نحجت حتيات بحندي تمرات نعمن تنسى موتاتن نزل على معلم زمت هيواتن تسفى نجبر آمين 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 أو قويتها صلتنا سميعها حتياتنا حدا قلنا كريا لايسون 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 Holy Holy, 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 Lord of Sabbath, heaven and earth are full of your glory and honor. Have mercy on us, O God, the Father, the Pantocrator. O Holy Trinity, have mercy on us. O Lord God of hosts, be with us, for we have no helper in our hardships and tribulations but you.
Absolve, forgive, and remit, O God, our transgressions, those which we have committed willingly and those which we have committed unwillingly, those which we have committed knowingly and those which we have committed unknowingly, the hidden and the manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. وقويت بقعات قرنا مسكانا غمزلنا خنصلف سمايات تنبر ربنا سمكاي قدس من قصات مسافات كام تاب سماي كم دما مدريخون جرانا لما هبنا نحنا نزودلنا ودلهم كم دحدقنا لهم بدلنا نعسان عندنا وكفار حننا برفتنا يتتونا نقصن حيلين كبر نزل عالمات كايما امين وزت يا مريم بناي قدس كبريم ملا سلام تا سلام لك الله لنا غدنقلي هبسقاهون دنقلي خادي جابير تبات قويتا سراوي سلام لك الله نسبك عنس برغتي بركر سخون برغم تسقى جابير مساخي وفس تدسفل كي حتى مسارينا نفت ودغ يسكر سوس منتانا حرات لمن لنا امين نين السحات صلوت او قويتا أبزا معلت زياب كدميها بتكباريكم بقال وحسابيكم بكل واساتنا زحت أنا يو السخار وهرهم أفكار السبن سلزخون كامن تقدس مكايل كات عرغنا نحدا قلنان وأملاق بسلام كن حدر سلاماويت ليتها بنا أبزا نايدك أسقي زينا كاب كل شنكاتنا ساقبرنا كاب كل خفاتن كاب كل فتنات ألأن كحلونا خاناي سلام ملاحكا لأخلنا بسقان برهرهين تم أفكار سبزخون حد ودخا قويتانان أملاخنان مدحينان يسوع كريستوس يتبعون مسؤون كبرن وداسين قرمان زولكا معريخا مزخونة وهابه هوت منفس قدسن مسقانا يقباكا حجين نزل عالم عالمين آمين من دهرنا سوكف ساعة زصلة صلوت وقويتا محرنا محرت كونا بزحلنا وابنك سوكف ساعة تنقزين بسماينا مدرين بخبرس قدلكا كريستوس من أملاخنا بعد نويت عقسم بزحمرتن بسنات تملاخان روحا لتمعنا زغدامهم حتى تانيا تاتمحر نحات ابن الساعات من يسبه وقت كنبر مبرمت زوي تدلي من تصبيهم دلت تصفى سمايات كرهبو نقول لك نبدأ احنا تتعدم وقويت عبزا ساعتي أنا بكل ساعاتات لما أنا نتقبل هوتنا كان علنات إزازات كان قبر مرحنا منفسنا قدس قانا حساباتنا ننصه تمنيتنا ونسمى رحمة منا فوز حتياتنا حدا قالنا كاب كل خفع حزن سكيات برد عنا بهلونا ممكن عقب قدسان ملاخت حلونا ناوهدات امنات كان مرهمة انتي نابت زي مرمارن زي والسنين فلتات كام بس حد لنا نسخان زال عالم بروخي خامين اقويتها بقاعات قرنا مسكانا خمزيلنا خنصلي في سماياتنا بربنا نعلت نجيرانا لما هبنا بدلنا بدلهم كم حدقنا لهم بدلنا نامسنا نحدقلنا وفعت لنا برافتنا نجسين حيلين كبرن زل عالم نتقيم وقزيتي مريم بناي قدس جبريل ملاك سلام تا سلام لك الله علنا خدن قليقي بسقاهم دن قليقي أدن جابه البيتا سراوي سلام لك الله رخرسهم بروخي وأملة سقاك جابه المساخي وأفسدس بالكي حياتنا حد قلنا فقر ودخي يسوس كريستوس من تنام على لنا آمين آمين لا تروس اغزيو مرتك العلينا وبرهان قزك ليلى نفسنا يمتع مرتك يا عيوانا يستري روثك
ዘያስተፍስሐነ እቀበነ እግዚኦም ኩሉ ኩይቦም ኩሉ ስህተት ወተወከፈነ በከመ ነቢብከ ግበር ሰላመ ማእከሌነ ወማእከሌከ እስመ ለዘኒ ስይተ አንተ ትክል መይጠቶ መንገሌከ ወንሰግለከ ውስተ አዕጻዳቲከ ዘኢይቴሎክ እስመ ምዕለተ ጸራሂነ ሀቤከ አንተ ትሰማዕነ ወትጸውለነ ድካመነ ወትጤገሰነ ኃጢአተነ እስመ መሐሪ አንተ እግዚአብሔር አምላክነ ሰማያት ትነብር አቦና ስምከ ይትቀደስ መንግስትን ኃይልን ክብርን ዘላለም ድንግል ስጋውን ድንግል እግዚአብሔር ቤተ ሰራዊት ሰላም ለክለኹ ከብንስብር ራርስኹም ብሩኽ እዩ ኦምልተ ጸጋ እግዚአብሔር ንሳኽ እዩ ካትና ንገልና ናብ ፍቕር ወድቕ ኢየሱስ እስመ አንተ ክመ ወልደ አብሔር ዘአስተርአይከ ውስተ ዓለም ከመ ትስቂ ወትሕፅን እጓለ እመሕያዊከ ወሊተኒ ለገብርከ ጸግወኒ ወትረ በእለ ሰናያቲከ እስመ አንተ ትሁብ ሰናያተ ለውርያኒከ ወትጼጉ መድኃኒተ ለሕዝብከ ወፈቂደከ ታስተርኢ አስተርአይከ መኑ አምላክ መሐሪ ወቅዱስ ዘከማከ ወተሳሃለነ በከመ ቤሳይልከ ወከመ ብዝኃ ምሕረትከ ደምስስ አበሳነ በአሐዱ ወልድከ ዘወቱ ለከ ምስሌሁ ምስለ ቅዱስ መንፈስ ይእዜኒ ወዘልፈኒ ወለዓለመ ዓለም ኣብ ችርቤል እትነብር ኣምላኽና ብመላእት እትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስናኻ ንሓስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማይ ምስጢርካ ንሰውል ሰናይ ጨና መኣዛ ብእምነት ሃበና ንኩልና ብዘይ መጨናቕን ብዘይ ስዕረትን ብዘይ ማንቀፍን ሓሉ ነገርና ካብ ምንድልሃፅ ንዒድና ድማ ካብ ንምዓት ነብስና ካብ ናይ ሓጢኣት ሞት ኣድሕን ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ምስ ሰንባዕኻ ዝድሓነ ሓውሰና ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለኣለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን። በእንተ ትንሣኤከ እግዚኦ ተሳሃለን በእንተ ሥላሴከ እግዚኦ ተሳሃለን በእንተ ሥላሴከ እግዚኦ ተሳሃለን በእንተ
ደዌከ እግዚኦ ተሳሃለን በእንተ ርደትከ እግዚኦ ተሳሃለን በእንተ ትስብእትከ እግዚኦ ተሳሃለን በእንተ ልደትከ እግዚኦ ተሳሃለን በእንተ ማኅፀና ዘጾረከ እግዚኦ ተሳሃለን በእንተ አዕዳሃ ገሰሳከ እግዚኦ ተሳሃለን በእንተ አብራኪሃ ለሃቀፋከ እግዚኦ ተሳሃለን በእንተ አጥባቲሃ ለሃጸናከ እግዚኦ ተሳሃለን በእንተ ከናፍሪሃ ለሳማከ እግዚኦ ተሳሃለን በእንተ ዘባና ዘሐዘለከ እግዚኦ ተሳሃለን በእንተ ገሪሃ ለእንስሳዋ ምስሌከ እግዚኦ ተሳሃለን በእንተ ግዝረትከ እግዚኦ ተሳሃለን በእንተ ጥምቀትከ እግዚኦ ተሳሃለን በእንተ ጾምከ እግዚኦ ተሳሃለን በእንተ ሕማምከ እግዚኦ ተሳሃለን በእንተ ትእዞትከ እግዚኦ ተሳሃለን በእንተ ጽፋትከ እግዚኦ ተሳሃለን በእንተ ተሰለቡ ክዳነከ እግዚኦ ተሳሃለን በእንተ ቅስፈትከ እግዚኦ ተሳሃለን በእንተ ኩራትከ እግዚኦ ተሳሃለን በእንተ ቅኖትከ እግዚኦ ተሳሃለን በእንተ ስቅለትከ እግዚኦ ተሳሃለን በእንተ ሞትከ እግዚኦ ተሳሃለን በእንተ ርግዘተ ገቦከ እግዚኦ ተሳሃለን በእንተ ውግዘተ ደምከ እግዚኦ ተሳሃለን በእንተ ግንዘትከ እግዚኦ ተሳሃለን በእንተ ዝህርከ እግዚኦ ተሳሃለን በእንተ ቢካያ ደምከ እግዚኦ ተሳሃለን በእንተ ሐዘና ደምከ እግዚኦ ተሳሃለን በእንተ ገሃራ ደምከ እግዚኦ ተሳሃለን በእንተ ትንሣኤከ እግዚኦ ተሳሃለን በእንተ ዕርገትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም መጻትከ እግዚኦ ተሳሃለን በእንተ ዳግም መጻትከ እግዚኦ ተሳሃለን በእንተ ዳግም መጻትከ እግዚኦ መሐረነ እግዚኦ መሐንከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ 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 እግዚኦ ተሳሃለን ዘወረድከ እምሰማይ
ሰማይ በእንቲአነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰቀልከ ውስተ ሲኦል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከለከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልከ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ አርባዕተ ሌሊት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከረ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘኀረይከ ሐዋርያት በእንቲአነ ስማነ አምላክነ ወመድኃኒነ ክርስቶስ አንሶስ ዘውከ ውስተ ዓለም በእንቲአነ ስማነ አምላክ
أملاكنا ومدانينا ክርስቶስ ዘመሃርከ ቃለ ወንጌል በእንቲአነ አምላክነ ወመድኃኒነ ክርስቶስ ዘሐሰብከ እግረ አዳኢከ በእንቲአነ አምላክነ ወመድኃኒነ ክርስቶስ ዘአዙከ አይሁድ በእንቲአነ አምላክነ ወመድኃኒነ ክርስቶስ ዘአሰሩከ ኢከ በእንቲአነ አምላክነ ወመድኃኒነ ክርስቶስ ዘሰሐቡከ ከመ በግ በእንቲአነ አምላክነ ወመድኃኒነ ክርስቶስ አተውከ ከመ ሰራቂ ወፈያት በእንቲአነ አምላክነ ወመድኃኒነ ክርስቶስ ዘአቅሙከ ውስተ አውድ በእንቲአነ አምላክነ ወመድኃኒነ ክርስቶስ ዘጸፉከ መታእከ በእንቲአነ አምላክነ ወመድኃኒነ ክርስቶስ ዘሰለቡከ ክያነከ በእንቲአነ አምላክነ ወመድኃኒነ ክርስቶስ ዘቀሰቡከ ዝባነከ በእንቲአነ አምላክነ ወመድኃኒነ ክርስቶስ ዘአበሱከ ከለሜዳ ዘለይ በእንቲአነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ አምላክነ ወመድኃኒነ ክርስቶስ ዘአስተቄጸሉከ አብዲለ ሶክ በእንቲአነ አምላክነ ወመድኃኒነ ክርስቶስ ዘአጽፈሩከ መስቀል በእንቲአነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፀ በእንቲአነ አምላክነ ወመድኃኒነ ክርስቶስ ዘአስተዩከ
بهذا مساها موت بنديان سمعنا أملاكنا ومدانينا كريستوس تتعجز كسلة بنتيان سمعنا أملاكنا ومدانينا كريستوس زتم كموت بنتيان سمعنا أملاكنا ومدانينا كريستوس ركزوك جبوك بنتيان سمعنا أملاكنا ومدانينا كريستوس كدم ومعي بنتيان سمعنا أملاكنا ومدانينا كريستوس عبدوك مسكال بنتيان سمعنا أملاكنا ومدانينا كريستوس جنزوك يوسف نيقوديموس بنتيان سمعنا أملاكنا ومدانينا كريستوس وديوك وسجر بنتيان سمعنا أملاكنا ومدانينا كريستوس تنسايك بثالث ليلة بنتيان سمعنا أملاكنا ومدانينا كريستوس زارك وسط السمايات بنتيان سمعنا أملاكنا ومدانينا كريستوس دفنوك منفسك بنتيان سمعنا أملاكنا ومدانينا كريستوس تمثلك بسبعات بنتيان سمعنا أملاكنا ومدانينا كريستوس تكوين والوموتان بنتيان سمعنا أملاكنا ومدانينا كريستوس دعوامو لكلامو أصناف مدر سمعنا أملاكنا ومدانينا كريستوس تسفعوا لكلامو أصناف مدر سمعنا أملاكنا ومدانينا تسفعهم لكلهم أصناف مدر سمعنا أملاكنا ومدانينا ክርስቶስ ወካይበን አሰበኩ አለ ንግሥተ ኩልነ ማርያም እምነ ወእሙለ እግዚእነ ወድኃኒነ ኢየሱስ ክርስቶስ ንስእል ወነሐስስ ናሰበኩ ወንወድስ ቤተ አምሪያ ብዙ
لما صابوت نقوس اللي تنبروا تنسوا ولا ترموا ماوسو مريم ها بقى لسباسو قوموا واسمعوا تأمر دنجل كما تسمعوا هليوك أن مسلا لقدس دنجل مرات عاب وإما بقوا بركاتي مريم بركاتي مريم سيداتي مريم في مداري كل عالم إلهي إلهي زعمت بين بسرايك تماهيسن لعن سمع عاد كل مهارنا ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ጽድቅ ስረይ ለነ አብሳነ አድነ ረዳኢ በጊዜ ምዳቤ ዋዘን እስመ ዘበሌከ ባየ ወበጻድቃን እምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃሪ ሃሌሉያ መሳሌነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳዕለ መሐረነ አብ መሐረነ ወልድ መንፈስ ቅዱስ መሐሪ ተዘከረነ በሳዕልከ መሐረነ አብ ሃሌሉያ መሳሌነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳዕለ ለከ ስብሐት ወለከ ለዓርግ አኩቴተ መሐሪ ኃጢአተነ ወአድኅነነ በማኅፀን ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ
نوزايلك العليم اسم الإمهابي وإتو صالح هاليلويا معلنا معي وتفعلنا صالح مهاري تدفعنا تذكرك فتك مرزي اسم ماري بزور ساحلك لكلهم لتبوت يا وقت سمعي وكهاري واستعدنا سعادنا لعنينا صادق باسمتك عنه اسمع يا كل زسانو ሮቱ ይደሉ ሃሌሉያ አቆቴ ሮቱ ይደሉ ሃሌሉያ ክርስቶስ ዘይአውሉ ሃሌሉያ ሃሌሉያ መኑ ተስፋዬ እግዚአብሔር ውስተ እዴከ እግዚኦ አማጽን ነፍሲሃ በአምላከ ምሕረት ነፍስየ ሀበ ንጉሠ ስብሐት ነፍስየ በእግዚእየ واملاكي نفسي كل مقبار اكوي عدنا لنفسي هذه املاكي كل
አድህና ለነፍሴ ኩሎ አልቦ ዘይሳኖ አምላክ ዳያ ወተስፋቄ ቦታና የከተማይተነ ገመ አቀብነ ተሰርክ እቀበነ እግዚኦ እምሰርክ እስከ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ በከመ አነብከነ እስከ ሰርክ እቀበነ እግዚኦ እምሰርክ እስከ ተሳልከ እግዚኦ ምድረከ ሃሌሉያ ስማይ ጸሎተነ ወስለተነ ወስረይ ኩሎ ኃጢአተነ ስማይ ጸሎተነ ወስለተነ ዘሰማይኮ ጸሎቶ ወስለቶ ለስራተ ወከፍ ምህላየ ሰላመከ ሀበነ እማይከሬነ ይድራ ወሚማተከ ምኔነ ሃሌሉያ ሳለነ ጊዮርጊስ አበ እግዚአብሔር ወጸሊ በእንቲአነ ሀረድዎ ወገመድዎ ወዘረው ስጋው ከመሃመድ ወወሰድዎ ሰብአነ ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብሮ አርየዮሳይለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንኦም ንስግድ ኩልነ ሀበ ማርያም እምነኒ አባ እንሳኤ በረከተከ በእንተ ሰላማ ለቅድስት ቤተ ክርስቲያን
أباركني إنساء بركة ملاك سلامنا لك ملائك ميكائيل سأل وتلي بانتيانا عايرك ጸሎተነ ቅድመ መንበሩ ለንጉሥ ገብርኤል አበራ ማርያም ወይቤላ ትወልዲ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማይለቅ ለሰላሙ ንሃብየ እንቲአየ ሰናይ ትርግየ ማዛፉሃ ከመኮል ወኩሉ ነገራ ሰላም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ኑ ንስግድ ወንግነይ ላቲ ኑ ንትፌሳ ወንታሰይ ባቲስ መማምላኪቲ ድንግልና ክሌቲ ዛቲ እቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት ወእሞሙ ለሰማዕት ወእቶሙ ለመላእክት ላቲ ይደሉ ክብሮ ስብሐት ወለወልደ አምልኮ ወስግደት በምድር ወበሰማያት በባህር ወበቀላያት ለዓለመ ሰላም አብ ወወልድ ወመንፈስ ቅዱስ ወግራ ለእግዝእትነ ማርያም ድንግላዊት አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን
ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ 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 ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ተመላእክ መሐረነ ክርስቶስ በእንተ መላእክ መሐረነ ክርስቶስ ተመላእክ መሐረነ ክርስቶስ በእንተ መላእክ መሐረነ ክርስቶስ ተመላእክ መሐረነ ክርስቶስ በእንተ መላእክ መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት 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 መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት
ሰማይታት ማረነ ክርስቶስ በእንተ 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 ጻድቃን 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 ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ በእንተ ክርስቶስ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ እግዚኦ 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 ማረነ ክርስቶስ ሃሌሉያ ማርያም ወልድኪ ሳይሮይን ፍለነስ ሳሊለን ማርያም ለለሳቱ ተድባረ ደዊሁ ለወልድሽ ንጥፋር በከንቱ ኩሎ መዓልተ ወኩሎ ሌሊተ ብዙኃት ጥበባት ዘገበርነ በእንተ ማርያም መሐሪ ስረለነ እግዚኦ ምሕረትከ በላዕሌነ መዓትከ ምንየነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ ነፍሳት አድብርቲከ ዋናቲከ ኩሎሙ ክርስቶሳውያን እግዚኦ ነፍሰ አቡነ አንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ በዛቲ ሀገር እግዚኦ ቀባ መድኃኒነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣውረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና ዝጸለናዮ ጸሎት ተማሕለልናዮ ምህልላ ከም ቃልካ ሰሚዕኻ ኣምላኽና ኩነታትና ዘጸብቕ መዓት ዘቁርር ምሕረት ዘውርድ ንዓና ድማ ሓጢኣትና ደምሲሱ መገድና ዝቐንዕ ግበረልና ጾሙና ባርኸልና ቅድሰልና ስኻ ትሪኦ ስኻ ትቕበሎ ጾምን ጸሎትን ስባእየን ግበረልና ነቦታትና ነቢያት ከም ተቐበልካሎም ንዓና ድማ ተቐበለልና ብርሃነ ልደትካ ብድሓነ ሰላም ኣብፅሓና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእኽቲ ሓልወና ብሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ኮነ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምዝሓደግናሎም በደልናና በሳና ንሕደገልና ኣብ ኩሉ ኣድሕነና እምብራ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጻቦት ጌታ ሰራዊት ሰላም ለካ ኣለኹ ስኻብ አንተ ብሩክቲ ፍረሶሆም ብሩክ ሆም ተጸጋ እግዚአብሔር ምሳኺ ኦፊስ ደስ ኃጢአትና ኃጢአልና ፎር ወደ ኢየሱስ ክርስቶስ መንተና ምህረት ለምንና አሜን ሎስ ቅዱስ ማረነ ኦስ ቅዱስ
ተሳሃለነ ኦ ስሉስ ቅዱስ ተሳሃለነ بلكي ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ሳኺዩ نفور ودخي من تنا محلت لمنلنا عطياتنا كحدلنا قدوس مسكنا يخون له من كل ساعة زلالة معلم آمين تنسي ጸሎት ተሳለን ሰላም ለኩልክሙ ምስለ መንፈስከ እግዚአብሔር እግዚእ ኢየሱስ ክርስቶስ አምላክነ ዘትቤሎሙ ለሐዋርያቲከ ብዙኃን ነቢያት ወጻድቃን ፈተው ይርአዩ አንትሙ ዘትሬዩ ወይርእዩ ወፈተው ይስሙ አንትሙ ዘትሰምዑ ወይሰምዑ ለክሙ ሰብጻት አይንቲክሙ እለ ርእያ ወአእዛኒክሙ እለ ሰምዓ ከማሆሙን ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን ጸልዩ በእንተ ወንጌል ቅዱስ ረስየነ ድልዋነ ለሰሚዐ ወንጌል ቅዱስ ለእግዚአብሔር ጽድቅ ወርት ህቡረ ወይትፈቶ እምወርቅ ወእምቆየ ክቡር ወይጥዕም እማዓር ወሶክር ፈቱ ለእግዚአብሔር ጽድቅ ወርት ህቡረ ወይትፈቶ እምወርቅ ወእምዕንቁ ክቡር ወይጥዕም መዓር ወሶከር ፍትሑ ለእግዚአብሔር ጽድቅ ወርት ወይትፈቶ እምወርቅ ወእምዕንቁ ክቡር ወይጥዕም መዓር ወሶከር ፍቱ ለእግዚአብሔር ጽድቅ ወርት ህቡረ ወይትፈቶ እምወርቅ ወእምዕንቁ ክቡር ወይጥዕም መዓር ወሶከር ለእግዚአብሔር
እግዚአብሔር ጽድቅ ውስርት ወቡረ ወይትፈቱ ወርቅ ወእንቁ ክቡር ወይጥም ማርሶከ ፍትሁ ለእግዚአብሔር ጽድቅ ወርድ ህቡረ ወይትፈቶ እምወርቅ ወእንቁ ክቡር ወይጥም ማር ወሶከር ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ዘዚአነ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎም ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ክብርን ሓዲግካ ተዓርቐና ከም ቃልካ ንብረና ትንበብ ቃልካ ንዓና እሞ ኣምላኽና ንዓና ምዃኑ ፈሊጥና ክንምራሓሉ ስኻ ርድኣና ጾምና ተቐበለልና ብርሃነ ልደትካ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡውን ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበድልና በደሎም ሓደግናሎም በደልና ናብሰና ንሕደገልና ካብ ኩሉ ክፋር ድሕነና እምበር ኣብ ፈተና ይተእትወና መንግስቲ ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእትነ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለኪ ኣለኹ ብሓድና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጻብኦት ቤታ ሰራዊት ሰላም ለኪ ኣለኹ ኣብ እንስ ብርኽቲ ኢኺ ፍረደስኹም ሩህ እዩ ኦ ምልዕተ ጸጋ እግዚአብሔር ምሳይ እዩ ኦ ፍስሕቲ ደስ ይበለኪ ኃጢአትና ሓድገልና ናፍቁር ወድሂ ኢየሱስ ክርስቶስ መይንታና ምህረት ለምንና አሜን ነዋ ወንጌል መንግስት ወጽድቆ ዘአውፈይና አውፈይኮ ከእሁ የዲያኮ መንግሥተ ሰማያት ቀሪባላ እሞ እመኑን ተነስሑን አውሎጊዮስ ኪሪዮስ ባረክ እግዚኦ ነገር ዘእም ወንጌለ ማቴዎስ ረድኡ ሐዋርያሁ ለእግዚእነ ኢየሱስ ክርስቶስ
لوتوس نهارات العالم عالم وانجيل ماتيوس معرف 13 كفقدي 43 كسب 46 شعوع صادقان ابتا منغستي ابوهم كم صحاي كبره ايوم اتسمع اذن زلاتو يسمع دما منغس سمايات ابغرات اتحب امو سبر خيبو زحبو مزغب تمثل بتحواس كيدوس زلو كل شيء ونتاغرات تيا عدغا دما منغس سمايات صبقت عنقي زدلي نغادي تمثل حنتي خبرت عنقي مسرخبه كيدو زلو كله شت امو عدغا سماين مدرن كحلفيو قالي غناي كحلفني بلا غويتا عندك مزامرتو نامن قال قدوس وانجيل آمين شلان زنق مسوعي زسر كذا نقرأ مجزين عملك المدحني يسكرسوس درتن سايمتان مكر مرقتو سسماعي بركة تصقه وهبت رديته لجزين عملك المدحني يسكرسوس وتري حلو ما أكل وما أكل كلكم قدوس ቅዱስ ኃያል ቅዱስ ዘይሞት ዘተወልደ እማርያም እምቅድስት ድንግል ተሳለዮ ቅዱስ ቅዱስ ኃያል ቅዱስ ዘይሞት ዘተነብበ በዮርዳኖስ ወተሰቅለ ዲበ ዕፀ መስቀል ተሳለመ እግዚኦ ቅዱስ ቅዱስ ኃያል ቅዱስ ሕያው ዘይሞት ዘተንሥአ እሙታን አመሳል ስለት አርገ በስብሐት ውስተ ሰማያት ወነበረ በያናቡ ዳግም ይመጽእ
በስብሐት ይኮን ሕያዋን ወሙታን በዛለም እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ለእግዚአብሔር ይሃሉ ምስለክሙ ለአምላክነ ይበሉ ነፍስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዒልብናና ዘብራኻልና ጸልማት ሕናና ርሒቃ ብናትካ ኣይምረ ዝኸለልካና ንስኻኻ ነቲ እንትፋጥኡ ናይ ጥሰብ መስቀል ኣድኻ ድሓንካዮ ብዘይጠፈካ ዓደስካ ብትእዛዝካ ድማ ስሕተታት ጠፍአ ነቲ ጠፈረለኻዮ ሞቶ እንድኸውን ተወጅኻዮ ጎይታ ምእንቲ ዝንሕና ባሮትካ ነመስክነካ ኣሎና እግዚኦ ጎይታ ንድሰካሎና ሊቃነ መላእክት ብዘይጓር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብርን ምስጋና እዩ ቅድም ምሳኻ ዝነበረ ናትካ ቃል ናትካ ምኽሪ ናትካ ጥበብ ናትካ ምሳሕ ዘለቓካ ኢኻ ዓለም ከይተፈጥረ ምሳኻ ህልዎ ዝኾነ ወቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፅኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንወድሰካ ኣሎና እግዚኦ ዋሃብ ሕይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ናባኻ ንቐርብ ውዳሴ ናባኻ ንቐርብ ኣሎና ነፍሲ ትሕታት ዝርኢ ንጭኑቕ መንፈስ ሰለት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሳቀይ ምድሓን ጥምያት ዝሓልን ግፋዓት ዝበቀለሎም ዓርኪ መናን ጻድቃን ዘምስክረሎም ንንጽሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳንን ዝኸተማ ዝኣልነት ኣምራ ምስጋና እምነትን ጓኢ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቆነመራ ዝህብ ወጎይታ ከየረፍና ኩሉ ሰዓናኻ እንወደስና ብኣምሳል መንግስትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም ስብሃት ይሄ ለዓለመ ለአብ ለዘአንቃን ንዕም ክብድ ንዋን ስብሃት ለወልድ ፈወሰን ንዕም ጽኑዕ ሕማም
ስብሐት ለመንፈስ ቅዱስ ለዛወፀና ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ለመነና መሐራ አምላክ መሐረና ይቅረብሃ ለአምላክ እቅረበለልና ሰዓት ለይቲ መዓልቲ ዝባረካልና አምላክና ሰዓት ዛለይቲ እዚኣ ድማ ባረኸልና ጾምና ጸሎትና ምህልላና ሱባኤና ኩሉ ተቀበለልና ጾምዚ አምላክና መገዲ ንስሓት ሕጁ ናብ ቅዱስ ስጋኻን ክቡር ደምካን ዘበቀ ከምኡ ንስሓት ትውለደሉ ልቢ ዘዳሉ ጾምን ጸሎትን ሱባኤን ግበረልና ብርሃነ ልደትካ ብድሓነ ሰላም አብጽሐና ትህወኽ ዘላ ዓለም ድማ ሰላም ካውርደላ ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ካብ ክፉእ ኣርና ነፍትና ንግሥትን ኃይልን ክብርን ዘለዓለም ናትካ ምሆን ቅዱስ መላእክት ሰላም ልክ ያለሁ ድንግል ብስጋኹን አደ እግዚአብሔር ተባረክታ ሰራዊት ሰላም ልክ ያለሁ ንስይ ከፓንስ ብሩቲ ረስሆም ብሩ ወመለት ስጋ እግዚአብሔር መሳሂ ኦፍሲ የሱል ኃጢአና ኃጢአና ፍቁር ወደህ ኢየሱስ ክርስቶስ በእንታና መህር ለምና አሜን በስመ አብ ወወልድ ወመንፈስ ቅዱስ ሓደ አምላክ አሜን። ከመይ ጸኒሕኩም ከመይ ውዕልኩም ከመይ ኣለኹም አሜን። እግዚአብሔር አምላክና ቅዱስ እግዚአብሔር አምላክና ዝተመስገነ ይኹን። አቦና በቀሺ ወለተ ትንሣኤ ቁርብ ጎረሮኦም ተታሒዞም ስለ ዘለዎ ተጸሊኣቶም ኣላ ካብዚያ ዘንበብናያ ወንጌል ቁርብ እግዚአብሔር አምላክ ዘብርሃልካ ግበር ኢሎም ንለው ካብ መስዋእቲ ምእዛዝ ስለ ዝበልጽ እግዚአብሔር አምላክ ይዝምህር አምላክ ከዓ ካብቲ ጽሑፉ ንዓና ዝኸውን ኣብ ውሽጥና ዝፈርቃል ክዘርአልና ቅዱስ ፈቃዱ ይኹን። ተነበበት ወንጌል ማቴዎስ ምዕራፍ 13 ካብ ፍቅዲ 43 ክሳብ 46 ጎይታና ኢየሱስ ክርስቶስ ክልተ ምስላታት ነጊርና ኣሎ። ኣብዛሎ ማዕን ዘንበብናያ ክልተ ምስላታት ኣለዋ። እዚአን ምስላ እዚአን ዓበይቲ ምስላታት እየን። ካብተን ዓበይቲ ሓጸርትን ዝዓበያን ምስላ ጎይታና ኢየሱስ ክርስቶስ ዝመሰለልና ምስላታት እየን። ንዓንካ ከም ፈቃድ አምላክ ክንርአን ኢና። ሽዑ ጻድቃን ኣብታ መንግስቲ ቦኦም ከም ፀሓይ ክበርሁ እዮም። ጻድቃን ዝውረስ መንግስቲ ኣለዎም። ጻድቃን ምስ አምላክ ክነግሱ እዮም። መንግስቲ ኣለዎም። ኣብ ቤተ መንግስቲ ንዘለዓለም ኣብቲ ሓንሳብ ምስ ኣተኻዮ ዘይትወጾ ናይ ዘለዓለም መንግስቲ መንግስተ ሰማያት ቀሪባ እያ። እታ መንግስቲ ኣቦይ ከውርሰኩም እየ። ኣቶም ሒደት መጓሰ መንግስቲ ኣቦኹም ዓባያ እንዳበለ መንግስቲ ወንጌል ማቴዎስ ብብዝሒ መንግስቲ አምላክ ብብዝሒ ካብ ኩሎም
ወንጌላውያን ደጋጊሙ ኣሎ ኣብዚ እንታይ ዝብለና ዘሎ ጻድቃን ኣብታ መንግስቲ ኣቦኦም ከም ፀሓይ ክበሩ እዮም እቲኦም ጻድቃን ከመይ ዝበሉ እዮም እዚኦም ኣብ መንግስቲ ኣቦኦም ከም ፀሓይ ዝበሩ ጻድቃንሲ ከመይ ዝበሉ እዮም እሞ ከመይ ዝበሉ ክትፈልጡ ትደልዩ እንትኾንኩም እትሰምዕ እዝኒ ዘላቶ ሕጂ ይስማዕ تسمع إذن زلاتو يسمع مالت بمثلا يخنقركم اتي نابت مثلاتي زغلب بمنفساوي آذان غير سمع اتي أمنغستي نغميز أمسولو خم توهاب في أمنغستي بخمي كم تعدق يا بتروح زركب يلن كل واقع يغفلي تقدميت مثال انتايز بزلو دما منكس سمايات أبقرات اتحاب أمو سب رخيبو زحابو مزقب تمثل أبقرات زتحاب مزقب ويكا تريجر هفتي أبقرات أب مريت زتقبره هفتيو رخيبو زحبو مزقب تمثل بتحقواس كيدو زلو وكل شيء نتاقرات اتيا عدقا مغنياتو ابتي اقرات انتاي كم زلو فليت الله ابتقرات ورقن عبيت نقراتن زل ألماون كبر نقرن كم زلو سلز فلتا نتي اقرات نخعدق انتاي جيرو زلو وكلو قال لي تسمع لنا زلوا كل شيء منقست أملاك اتهم أبيت أبوهم كم صحي زبورو صادقان زلوهم كلهم شيء أميم زلوهم كل شيء نمنقست أملاك يتريوا أبز مريت زلو كل زتوهبنا اتي أبونا زهبناي كم تتطفو ودي أبوه كل هيبونا أبوه جنزب زرو نيروز تملسه نحنا ونحجي انت زرينا يون انت تتقيمنا لون نابونا نبرت حزنا إنا نقع زلنا أملاخ زهبنا يخلو حجي نتي أبقرات زلا خبر تنقر كعدق زلو وكل شيء مخنياتو أبتي أقرات عبي مزقب كم زلو سلز فلته أم منقست أملاخ كزتلالو ولنا عبي مزقب الله إجابير أملاخ زدالو ولنا عبي نايزل عالم رستلنا نزغ الركب سزلنا كله نشيد حجي حلنانا أبو دبس إحنا لنا التا منقست جن بخندي أتعدك بزي أمسلا جيرو أملاخ قويتانا يسوع كريستوس انتايب لنا له أم منقست سماي أب منقست أبوهم كم صحي زورهوز أركان نتا منقست أملاخ زلوهم كل شيء زتشهيت زعدقوا يوم كاليتا تمسلا مثالي خا تحت هلا زلا كومو دما منقست سمايات كبر عقي زنادي نقاداي سب امو حانت خبرت عنق مسرخبه كيدو زلو كل شيء نتعنق شيء جزيوا نتعنق حجي زنقاداي زي كندي توصالو كندي تشيطو فلطيو حدا نقاداي زهونه نجر كعد كله خم تخصبو اصبيو خيفلته نبرت هيعدقني حجي عنقيا تعنقتي اجن سباي فلطان كوركن كاب كبر عناقن زخبرت بلست عنق سلازغنت التنقاداي بلح نقاداي بلح نقاداي سلازنبره ازي عنق كل نبرتي نزي عنق زي اخ خفلي مخنياتو اوقع واغانا يتعنق تي اخبر مخانو سلازفلت مالتي
بتحጓስ ይኻ ክልቲኦም بتحጓስ ክዕድጉ ከለዉ እንታይ ውጽኢት ከም ዘለዎ ስለ ዝፈለጡ بتحጓስ ነቲ ክቡር ነገር ይዕድግዎ ኣለዉ ስለዚ መንግስተ ሰማያት ብኩሉ ጸበባን ብኩሉ መከራን ብኩሉ ሽግርን በትጸባብ ሕለፉ በትጸባብ መንገዲ ክትሓልፉ ተዳፋፉ ተጻቂጥኩም ሕለፉ ዝበለና ጎይታ ድሕሪ ትጸቢብ መንገዲ ዘለዓለማዊ ህይወት ከም ዘሎ ስለ ዝፈለጥና ኢና ስለዚ በዘን ካብዘን ምስላ እዚአን ሎማዓንቲ እንታይ ኢና ንምሃር መንግስቲ ኣምላኽ ጻድቃን ኣብ ቤት ኣቦኦም ኣብ መንግስቲ ኣቦኦም ንዘለዓለም ከም ፀሓይ በሪሆም ክነብሩ እዮም እንታይ ስለ ዝገበሩ ከም ብልሒ ነጋዳይን ከም ብልሒ ዓዳጊ መሬትን ገዛ ክንዕድግ ከለና ኩሉ ናይቲ ቦታ ኩሉ ነገራት ጽኒዕና ኩሉ ጽኒዕና ኢና ንገብር ሓደ ነጋዳይ ከዓ ክዕድግ ከሎ ከምኡ መጽናዕቲ ገይሩ ገብር መንግስቲ ኣምላኽ ደኣ ከምኡ ጌርኩም ዘይትመራመሩላ መንግስቲ ኣምላኽ ደኣ ከምኡ ጌርኩም ብልብኹም ዘይትሓስብዋ መሬታውያን ጥራሕ እኳ ይኾንኩምን ኣብ ሰማይ መንግስቲ ኣለኩም ንሱ ከዓ ከምኡ ዋጋ ዘኽፍል እዩ እዩ ዝብለና እቲ ዝተነበበልና መዝሙር ዳዊት ከዓ ንሪኣ ኢና መዝሙር ዳዊት 19 ፍቅደ 9:10 ብትግርኛ ክንብበልኩም እየ ብግእዝ እዮም ኢሎማ ልዕሊ ለቁርብ ከንብቤሽ ካብ 7 ከንብቤ ሕጊ እግዚአብሔር ፍጹም እዩ ንነፍሲ ይመልሳ ምስክር እግዚአብሔር እሙን እዩ ንገርሂ የጥብቦ ስርዓት እግዚአብሔር ቁንዕ እዩ ንልቢ የሕጉሶ ትእዛዛት እግዚአብሔር ከዓ ንጹህ እዩ ንዒንቲ የብርሃን ፍርሃት እግዚአብሔር ንጹህ እዩ ንዘለዓለም ይነብር ፍርድታት እግዚአብሔር ሐቂ እዩ ብዙለውን ጽድቂ እዩ ካብ ወርቂ ኣረ ካብ ብዙሕ ጽሩይ ወርቂ እኳ ዝሕረ እዩ ካብ መዓር ኣረ ካብ መዓር ወለላ ዝጥዕም እዩ ልክዕ ከምቲ ወንጌል ክነግረና ጸንሐ ነታ ዑንቂ ነቲ መዝገብ ክንድዝ ዋጋ ዝኸፍለላ ሕጊ ኣምላኽ ከኣኹም እዩ ንጻድቃን ሕጊ ኣምላኽሲ ካብ ኩሉ ዝመቀረ እዩ ንኩሉ ሓዲካ ንዕኡ ዝመረጽዎ ጻድቃን ንሕግን ስርዓትን እግዚአብሔር ኣምላኽ ንልብና ከመይ ገይሩ ከም ዝሕጉሶ ጻድቃን ነዚ ፈሊጦም ንእግዚአብሔር ኣምላኽ ስዒቦሞ ንእግዚአብሔር ኣምላኽ ክስዕቦ ከለኻ ብኩሉ መከራ እናሓለፉ ብኩሉ መከራ ሰማዕታት ሰማዕትነት ከፊሎም ጻድቃን ከዓ ናይዚ ዓለም እዚ ጣዕሚ ንዕቆም ሐዋርያት ከዓ ብኩሉ እንዳተሰደዱን እናተሰጎጉን ببرخان بتصامئن أو وشتن أبدجن كل مكراتات النحلفو نزيع عباي رستي أم منجست أملاخ أب منجست أبوهم كم صحيمتان كبره نزا عدل زيع حريو سلازي نحنا خاخم بلحي نجاداي نتاعن قطيع بمنجس سمايات تمثيل زلا عنقي كل نبرتنا شئنا خنعدقا يقبئنا يو نتيا كبر مزقب زلوا قرات كل نبرتنا شئنا كبر مزقب زلوا قرات منقس سمايات كن عدقا يقبئنا يو يخبل الناس أن يحوت السنة بوانجيل እግዚአብሔር አምላኽ ነዚህ ተረዲእና ነዚህ መዝገብ እዚ ኣብ ሰማይ ዘለና ዓይንና ኸጥምት ንዕኡ ኸንሓስብ ሕጊ እግዚአብሔር አምላኽ ኩሉ ጊዜ ንሓጎስና እምበር
ሕጊ ኣምላኽ ስለ ዝገበርና ናብ ሕማቕ ዝወደቐ ወይ ከዓ ሕጊ ኣምላኽ ብምስዓቡ ካብ ዝኾነ ዝተኸልከለ የለን ስለዚ ከምቲ ጻድቃን ሕጉን ትእዛዛቱን ስርዓቱን ፍርድታቱን ሓጎሶም ዝኾነ ንሕና ከዓ ንሱ ሓጎስና ክኸውን እግዚአብሔር ይደግፈና ሰማዕና የብልብን ሕድረልና ومنفس قدوس ومنفس قدوس نركبالونا ልደት ቤተልሔም ጥምቀት የርዳኖስ ሃይማኖት ተዋህዶ ድሕነ ስጋ ነፍሲ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላኽ በጊዕ ፋሲካና ጎይታ ልዑል ክርስቶስ ፈጣሪ ምስጋና ይብዛልካ በሰማይ በምድሪ እምነትና ንምጽና ባዕልኻ ርዳና መንፈስካ ብምራኽ ባርክ ጉባኤና ወሃብ የሕይወት ጸጋ ጸጋ አሜን ሃሌሉያ አልፋ ወኦሜጋ ሁሩ ወመሃሩ ለዘየአምን ሁሩ ወመሃሩ ለዘየአምን ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ሁሩ ወመሃሩ ለዘየአምን ሁሩ ወመሃሩ ለዘየአምን ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ሁሩ ወመሃሩ ለዘየአምን ሁሩ ወመሃሩ ለዘየአምን ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወመሃሩ ለዘየአምን ሁሩ ወመሃሩ ለዘየአምን
ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን አምላክ የማቁዋ አዳወ የልናበኻ ከምቕማጠይተንሲ ኣብ ቅድሜኻ ተደፊእ ኣምላኽ ኢኸሞ የምልኸካ ንጉስ ኢኸሞ የንግሰካ ነፍሰይ ናብ ኣምላኽ የማቁባ ኣዳወይ የልናበኻ ካብ ምቕማጠይተንሲእ ኣብ ቅድሜኻ ተደፊእ ኣምላኽ ኢኸሞ የምልኸካ ንጉስ ኢኸሞ የንግሰካ ነፍሰይ ናብ ኣምላኽ የማቁባ ኣዳወ የልናበኻ ካብ ምቕማጠይተንሲእ ኣብ ቅድሜኻ ተደፊእ ኣምላኽ ኢኸሞ የምልኸካ ንጉስ ኢኸሞ የንግሰካ ማርያና ዝማሬ መላእክት ተቀበልካ ተቀበለልና ዝማሬ መላእክት ተሐጎስካ አምላኽና ብዝማሬና ተሐጎሰልና ተማሃርናዮ ቃልካ ድማ ኩሉ ገዲፍና ከም ቃልካ ነታ ክብርቲ መንግስትኻ ነታ ዘለዓለማዊት ቤትካ ንዓኽን መነ ዝኽፈል ንዓኽን ከፍል እስኻ ሓግዘና አሜን። ቅዱስ እግዚአብሔር አምላኽና ኣብዛ ንገድፈ ዓለም ኮይና ነታ ንኸዳ ተዳልያትልና ዘላ ክብርትን ዘለዓለማዊትን መንግስትኻ ክንደሊ እምነት ወስኸና አሜን። ጸለናዮ ጸሎት
تمهللنا يوم مهلل أدمّا ملاخنا سميعها مع تقرلنا محرة وردلنا آمين كل خنتاتنا دمّا لوطلنا آمين እህታ ደቂ እስራኤል ኣውያቶም ጸሎቶም ሰሚዕኻ ሃለዋቶም ከም ዝፈለጥካ ሎሚ ድማ በጸሎት እዚ ሃለዋትና ፍለጥ آمين ሃለዋት ደቅና ፍለጥ آمين ሃለዋት ሃገርናን ህዝብናን ቤተ ክርስቲያንናን ፍለጥ ስኻ ሃለዋትና ተፈሊጥካ ትኽፉእ ጽብቕ ትጐባጥ ቐንዕ ትመሪር ጥዕም እሞ ኣምላኽና كل نجارنا نعخ حلفنا نهبك لنا برهان لدتك دما بدحان سلام أبصحنا أب حمام زلو سمعتهم نفلتهم زي نفلتهم بصلوا ذكرنا زولنا فوس محرتك على أخلهم أب حزن زلو صحنا نعلنا تأميم زلو نسألنا سقاب نفسه تعصف حلنا فحزب ولد ما أقبلنا وفي رم زلو دحن يتولنا كشم زلو دحن ملسلنا زولدنا يوم كلهم باريكا قديس كانت كاجر كعبيلنا سانا وعلكا خانا مسكنكا سانا تحضر دما نمعوبكا ننا بيتنا دما كم تمم صانانا بسلام زغبركا ننا بيتنا مخادنا دما سلام غبرلنا بناي دينا قدس رنجل مريم ملادنت بناي ملاእክት ተራዳእነት بناي نبياتنا ሐዋርያትን ጻድቃንን ሰማዕታትን ጸሎታይ ትፈለየና آمين كم تنهاريا زمهركايم أب سمايات نبر أبونا نولنا نصوعك لنا سمك يقدس منقصات مسا فاركام تاب سمايكم دمام دريخون على تنجرانا لما هبنا احنا نزود دولنا بدلهم كم زحدقنا له بدلنا نعسانا ندقلنا فاد احنا نمبر فتنا يتأتونا منقصين حيلن كبرن نزل علمنا تكايم امين عزت يا مريم بناي قدس قبريل ملا سلام لك له بحلنا خدن قليخي سقاخون دن قليخي دي جابير طبعات كويتا سراويت سلام لك له سقاعان السبرختي فركر سخون برخيو وملي تسقى جابير مساخي وفسة الدس بالكي عطياتنا سريلنا نفت ودخي يسوس كرسوس منتانا محرت لمن لنا امين افتح وشري كسينا املاكا ودهنا يس كرسوس كان يقانا سريحات يقدم ساسي ابسا ولدو لبركسات يبرهان أنتم أبي كانت وايد يكونات روان سادو جزانات ببسمكم كن فتانون صحن يرسينس كلوان سمعت زيو مهارن كرسس من العصر تخت زيو مهارن نكسوس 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 زيو مهارن صقون أبي كسيس بصلتك قدس بنت جتنا مارا مكسس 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 صقا قويتانا يسوس كرسوسن فورق جابير ربون حورة منفس قدسنا بالعليين أبلع كلكم منا بالعلي زبيت زن عصفن دربن كويني ورد جابير يقبل لف سماي
dance. Dance. Stop. No, stop. What does no mean? Yeah, you're done. You not understand what I'm saying? You can keep holding your hand out. The answer is no. Be comfortable there. We know what you do. You know what you do. What you actually like it. You know what you do. One day, a year, you get for one day. You should start because it goes out the way. I'll do it for y'all. If you were gonna restart, you might as well have just buzzed. This is phase 2. There's one more phase. Phase 3 is out. I'll never get that. Can you stop? His cut is so cooked. The only thing I'll buzz my Bro, I think now I had Halo short of this the other day, and then I was saying it was too much too long. He told us. I did it like this. You should cut it. I'm not cutting it. It's uneven. There's no point in having it. It's not. I need to get like. You trying to grow this out? I'm growing out the side, so when I get the buzz cut, it's easy. This is not the same like It was a month ago because I had to go to my microphone. Stop. How about put these in the fully charged box? How about we? Don't need. Get up. Why do you have your hoodie on?